سلام تخاتتلتي مدبات ماكل غلغل سبورت لومي عربي تشعات نحاس قدام ايزور تحستو مدبنا زدارنا يعلوتاو في تساميتات سبورت النهوم كتتالكم بخبر نقدم منگو هگران گانتات فرنسان اسپانیان زکاید فلسامی کوئس سکر دکتا باعتی اولمپیک پاریس کرد تشحن اسران اربعتن تزیاده تزبی زگبرو لزلو دو درگوین اللم کدمی تزاو تا سلطان هگراید گانتا فرنسا اب اولمپیک تری هنری اب زهاب مگلزیم ولکو تزاو تا کبیر انتخون حلمه گن ورک مدالیا موسار ترحیلوم هگراید گانتا اسپانیان سرسان کلتن آمیتا تا پوئس سکری ورک مدالیا کمزیت عوتت زد زهاغر سلطان هگراید گانتا سانتی دیان بوگنم زهاغر را پوئس سکری ورک مدالیا کترکب کابزی کارت نویح کوینو لکبل تزاری بوم کم زفلت مزازم از اوتا هگراین گانتا فرنسا مس اسپانیا لومی عربی ساعت شو آتر دهر کتری بقویت را مبرق افریقا ککایریم انگلیزاوی تکلب مانچستر یونایتد انگلیزاوی آد کای کلب برینتفورد ایوان تونی داگ مایکم استمرسوتو فوربس گلیتام مانچستر یونایتد آبزی نای کرامات مستر همسگار نجس وازیر کزیک تفرم کدم مخالان ایوان تونی آبز حرف آور حناب میرا اولترا فورد تساغر یازبل ببسحی گلس نیریم جون از کلب نتر با میلیون پاندز واگو آد کای برینتفورد ایوان تونی نمحاست اصفا کمزلوی گلس علم ወደ 18 ዓመት ኢቫን ቶኒ ምስ ክለብ ብሪንትፎርድ ኣብ ወዳት ዓመት ውዕሉ ይርከብ ከም ዘለን እታ ክለብ ካብ ከባቢ 40 ሚሊዮን ፓውንድ ንዝግበር ስምዕ ድልውቲ ክኸውን ምዃን ኣይግመትም እዚ ከምዚ ኢሉ እንከሎ ዋላ እኳ ዩናይትድ ኣብ ወርሒ ሓምለ ንኣጥቃዒ ቦሎኛ ጀስዋ ዝርክዚ 36 ሚሊዮን ፓውንድ ክተውፃሉ ምውሳና ተገዳስነት ኣዘብቃዕ እንተመስለ ገና ግን እዚ እንግሊዛዊ ተፃወታይ ናብ ሜዳ ኦልትራፎርድ ክግዕዝ ምዃኑ ጋዜጣ ፎርብስ ትገልጽ ኣድላይነት ናይዚ ካብ ዝቀረበ እዋን ራስሞስ ሆይልንድ ኣብ ቀዳሞት ሒለት ሰሙናት ናይ ዝዓመቶ ስፖርት ካብ ፀወታ ተኣሊ ምህላው ዩናይትድ ኣብ ሞስኮት ምስጋር ክላማት ካልኣት ከዓይ ክተፈርም ድሌት ከም ዘለዋ ክግለጽ ግዜ ወሰደሉን ብዜካዚ ሆላንዳዊ ተፃወተ ጀስዋ ዝርክዚ ኣብ ዩሮ 224 ምሳግራይት ጋንታ ሆላንድ ብዝገበሮ ተሳትፎ ቅድሚ ዓመቶ ስፖርት ምጅማሩ ኣብ ዝነበረ ምሕዝነታዊ ፀወታት ምስ ዩናይትድ ስለዘይተሳትፍን ኣብቲ ሰንበት ኣንጻር ማንቸስተር ሲቲ ኣብ ዝካየድ ፀወታ ኮሚንችልድ ክጅምር ተኽእሎ የብሉን እዚ ኣጋጣሚ ከኣና ሰልጣን እታ ክለብ ኤሪ ትንሃግ ሕጁን ኣማራጭታቱ ከናዲ ዝገብሮ ክኸውን እዮም ዩናይትድ ኒቫን ቶኒ ክተውሕሶ እንትራ ኪላ ግን ንዓመቶ ስፖርት 224-25 ኣብ ፕሪምየር ሊግ ዓዲ እንግሊዝም ምስ ሳንቾን ራሽፎርድን ምዃን ጋንታ ክተደልድል ሓያሎ መንገድታት ኣሎም ከም ዝፍለጠ ጃረን ሳንቾ ኣብ ኦልትራፎርድ ቅሩብ ዘይተሰማምዐ ሂወቱ ኣሕሊፉ እኳ እንተነብረ እዚ ዓመቶ ስፖርት ግን ሓድሽ ሂወት ክጅምረሉ ተኽእሉ ልዕል እዩ እንግሊዛዊ ክለብ ሊቨርፑል ንተፃዋታይ ሪያል ሶሲዳድ ማርቲንዝ ወመንዲ ኣብ ትገብሮ ዘላ ፃዕሪ እንተዘይተዓዊታ ናይ መተካእቲ ኣማራፂ መደብ ከም ዘለዋ ፀብፀባት ገሊፆም ኣብ ዝሓለፈ ክልተ መዓልታት ከም ዝተገልፀ ሊቨርፑል ኣብዚ ክረማት ነዚ እስጳኛዊ ኣህግራዊ ተፃዋታይ ንምፍራም ፍትውቲ ክለብ ኮይና ከም ዘላ ገሊፆም እዮም ብዘካዚ ሊቨርፑል ካብ ፕሪምየር ሊግ ወፃኢ ዝፃወት ስፔሻሊስት ቁፅር 6 ንምስጋር ተሓስብ ከም ዘላ መጀመርታ ናይ ሰሙ እንድሕር ምግላፁ ነቲ ተፃወታይ ክተፈርሞ ሓደ ስጉምቲ ንቅድሚት ከም ዝኸደት ጋዜጠኛ ጋዜጣ ዘ ታይምስ ፓውል ጆይስ ገሊጽ እዮም እዚ ወዲ 25 ዓመት ተፃወታይ ኣብ ዝሓለፈ ዓመታት ብዝረኣየ ብቕዓት ካብ ኣብ መላእ ኤውሮጳ ዝርከባ ክለባት ኣቓልቦ ርኽብ እዮም ናይዚ ኣብነት ከዓ ማንቸስተር ዩናይትድ ኣርሰናል ባርሴሎና ስመን ምዛካ ፋሊስታ ሕስራ ክለባት ምዃንን ኣይሰሓትን እዚ ኣከፋፋሊ ምስ እስጳኛዊት ክለብ ሪያል ሶሲዳድ ኣብ ዝገበረ ውዕል 51 ሚሊዮን ፓውንድ ናይ መፋቲ ኣንቀጽ ከም ዘለውን ዝፍለጥ እዩ ኣብዚ ድማ ሓድሽ ዋና ሰልጣን ክለብ ሊቨርፑል ኣርነ ስሎት እዚ እስጳኛዊ ተፃወታይ ኣብ ሞተር ማከል ሜድ ሓይሊ ክውስኸሉ ከም ዝኽእል ስለ ዝኣምን ናይ መጀመርታ ፈራሚኡ ክኸውን ከም ዝደሊ ይንገርም እዚ ከዓ እቲ ተፃወታይ ባዕሉ ቀዲሙ ኣብ ሪያል ኣረና ክፀንሕ ከም ዝኽእል ሓሳብ እኳ እንታብም ሮዝስታይን ግን ትማል ረብዕ ምሸት ብዛዕባ እቲ ኩነታት ሓዱሽ ሓበሬታ ኣብ ዝሃቦ መግለፂ ዚቦ መንዲና ኣብ ኣንፊልድ ክሳገር ክሳማዕ ትፅቢት ከም ዘለዎ ገሊፆም እዚ ከምዚ ኢሉ እንከሎ እስጳኛዊ ጋዜጣ ጀራርድ ሮሜሮ ዚቦ መንዲ ኣብዚ ክረማት ናብ ቀያሕቲ ክፅምበር ምዃኑ ንፁር መደምደምታ ከም ዘይኮነ ይገልፅም እዛ ናይ መርሲሳይድ ክለብ ንኩሉ ፍጻሜታት ምድላዋት ብምግባር ንዚቦ መንዲ ንምስጋር እንተፈሽሉ ዋካ ምስ ካልእ ዕላማ ማእከል ሜዳ ዝርብ ትኸፍት ከም ዘላ ይግለፅም
ኣብዚ ድማ ጋዜጣ ፉትቦል ኢንሳይደር ከም ዝሓበረቶ እታ ናይ ፕሪምየር ሊግ ክለብ ምስ ፈረንሳዊ ተጻዋታይ ኣንድሪን ራቢዮት ትርክብ ከም ዝገብረት ትገልጽ። እንግሊዛዊ ተንታኒ ስፖርት ዓዲ እንግሊዝ ጀሚ ካራገር ማሬስካ ዓመቶ ስፖርት ጉዳኦ ድዩ ይገርመኒሎ ክብል ኣብ ዝገበሮ ትንተና ተዛሪቦም። ተጻዋታይ ናይ መርሲሳይደ ክለብ ሊቨርፑል ነበረ ጀሚ ካራገር ኣሰልጣኒ ቸልሲ ኢንዞ ማሬስካ ከም ኣሰልጣኒ እታ ክለብ ኮይኑን ተዛዚሞ ክገርሞ ምዃኑ ገሊጹ። ጀሚ ካራገር ኣብ መግለፂ ቅድሚ ዓመቶ ስፖርት ቸልሲ ዘካየደቶ ምድላዋት ኣብ ግምት ምምጣም ኢንዞ ማሬስካ ክሳብ መወዳእታ ናይዚ ዓመቶ ስፖርት ኣብ ስልጣን እንተጸኒሑ ክግረም እየ ኢሉ። እቲ እንግሊዛዊ ተንታኒ ኣብ ዝሃቦ ሰፊሕ ትንተና እቲ ኢጣልያዊ ኣሰልጣኒ ኣሰርቶም ዝሓለፈ ኣሰልጠንቲ ናይታ ክለብ ዝነበሩ ክስዕብ ምዃኑ እዩ ገሊጹ። ከም ዝፍለጥ ክለብ ቸልሲ ዝመጽእ ሶሙን ሰንበት ንፈለማ ግዜያ ኣብ ፕሪምየር ሊግ እንግሊዝ ኣንጻር ማንቸስተር ሲቲ ክጅምር እያ። ዕላማ ምስጋር ክለብ ኣርሰናል ኮይኑ ዘሎ ሚካኤል መሪኖ ካብ ናይ ምሕዝነት ፀወታ ካብ ጓንቱ ተሪፉ ምህላው እታ እንግሊዛዊ ክለብ ዓብዪ ድፊኢት ረኺባ። ኣርሰናል ንስፓኛዊ ኣከፋፋሊ ሚካኤል መሪኖ ምስጋር ኣብ መወዳእታ መብፅሖ ኣብ ዝሓለፈ ገለ መዓልታት ተገሊጹ ምንባሩ ይዝከርም። እዚ ስፓኛዊ ተጻዋታይ ምስ ክለቡ ሪያል ሶሲዳድ ኣብ ላሊጋ ስፓኛ ኣብ ቀረባ እዋን ድማ ቢሮ 224 ምስ ሃገራዊት ጋንታ ስፓኛ ድሙቕ ብቕዓት ምምዝጋቡ ዓይኒ ሓያሉ ብሉፃት ክለባት ኤውሮፓ ስሒብ እዮም። ኣብዚ ከዓ ኣማራጭታት ማእከል ሜዳ ንምድዳል ድሬት ዘለዎ ኣርሰናል ብፍላይ ሊቨርፑል ኣብ ልዕሊ ወዲ ጋንቱ ማርቲን ዚቦ መንዲ ዘለዋ ብርቱዕ ተገዳስነት ምግላፃ ነዚ ወዲ 28 ዓመት ተፃዋታይ ንምፍራም ፃዕርታታ ኣሓይላቶ ፀኒሓ እዮም። ዜካዚ ብመሰረት ኬላ ምስ ጋር ተፃወቲ ፋብሪዞ ሮማኖ ኣርሰናል ድሮ ምስ መሪኖ ብውልቃዊ ውዕላት ተሰማሚዓ ከም ዘላን ንሱ ድማ ነዛ ናይ ሰሜን ለንደን ጋንታ ካብ ባርሴሎናን ኣትሌቲኮ ማድሪድ ንላዕሊ ከም ዝመርፅ ኣይገልፅም። እቲ ዝዝረበሉ ዘሎ ናይ ምስጋር ክፍሊት ልዕሊ 25 ሚሊዮን ዩሮ ክኾን ከም ዝኽእል ዝግለጽ ኮይኑ ኣብዚ እዋን ስካ ክልቴን ክለባት ብዛዕባ ውዕል ክፍሪት ኣቋማ ናይቲ ውዕልን ይዘራረባ ከም ዘለዋ ይሕበርም። መሪኖ ኣብ 2018 ካብ ኒውካስትል ዩናይትድ ናብ ሪያል ሶሲዳድ ዝተፀንበረ ተፃዋታይ ምዃኑ ዝፍለጥ ክኸውን ከሎም ካብ ሽዑ ጀሚሩ ድማ ኣብ ማእከል ሜዳ ወሳኒ ተፃዋታይ ኮይኑሎም ምስታ ክለብ ኣብ ፅንሓሉና 6 ዓመታት ፃንሖት 242 ፀወታት ምክያድ 27 ሸቶታትን 3 ኣሲስትን ድማ መዝጊቡ እዮም። ኣይቨሪኮሳዊ ኣጥቃዒ ክለብ ክሪስታል ፓላስ ነበር ዊልብሪድ ዝሃ ሕጂውን ሳልሳይ ግዜ ናብታ ክለብ ክምለስ ይኽእል ክትብል ጋዜጣ ዘተልግራፍ ገሊጻ። እዚ ኣጥቃዒ ኣብዚ እዋን እዚ ትርካዊት ክለቡ ጋላታ ስራይ ብልቓሕ ክኸይድ ተሰማምዕ ምህላዋ ናብ ፕሪምየር ሊግ ክምለስ ምዃኑ ከዓ ይግለጽም። እዚ ወዲ 31 ዓመት ተጻዋታይ ዝሓለፈ ክራማት ካብ ፓላስ ወፂኡ ናብታ ትርካዊት ክለብ ብነፃ መስርሕ ምስጋር ኣታዊ ዘለዎ ውዕል ገይሩ ብምኻድም ድሕሪ 12 ኣዋርሒ ድማ ክልቲኦም ወገናት ኣብዚ ክራማት ሓድሽ ኣማራጭታት ክደሊ ከም ዝኽእል ተሰማምዖም ኣለዎም። እዚ ከምዚ ኢሉ እናሃለወ ዝሃ ንፕሪምየር ሊግ ዓዲ እንግሊዝ ክምለሶ ድሉ ምዃኑን ኣብዚ ዲቪዥን ዝተረጋገፀ ክብሮ ሰንሰሓቢ መራፂ ገይርዎሎም። ኣብዚ ከዓ ፓላስ ካብተን ነዚ ክፍሊት ክኽፍላ ድልዋት ዝኾና ክለባት ሓንቲ ምዃና ፀብፀባት የረጋግፁ። ዝሃ ዝሓለፈ ዓመት ምስ ጋላታስራይ ኣብ ኩሉ ውድድራት 42 ፀወታት ተፃዊቱ ካብዚ ኣብ 30 ግጥማት ኣብ ትሪክ ክኸውን ከሎም 9 ግጥማት ድማ ኣብ ቻምፒየንስ ሊግ ኤውሮፓን ዩሮፓ ሊግን ምዃን እዩ። ይኹን እምበር ዝሃ ኣብ መወዳእታ ናይ ተዓመቶ ስፖርት ግን ምስ ኣሰልጣኒ ኦካም ፕሩክ ጀማሪ ተፃዋታይ ኣይነበረንም። ንሱ ንዝሃ ካብ ተቐያር ወንበር ወፃኢ ክጥቀመሉ ብምምራፅ ጋላታስራይ ዳግማይ ሻምፒዮን ክትከውን ዓብዪ ግደ ከምዝ ተፃዋታ ይርስዓን። እንግሊዛዊት ክለብ ዌስትሃም ዩናይትድ ትማል ሓሙስ ምሸት ንዣን ክለር ተዲቦ ካብ ኒስ ብ34 ሚሊዮን ፓንድ ንምፍራም ነቲ መስርሕ ዳግማይ ኣብ ባራቢራቶ ኣብ ዝነበረትሉ እቲ መስርሕ ተወዲኡ ከም ዘሎ ይግለጽ ኣሎ። እዚ ናይ ማእከል ተኸላኽላይ ዝሓለፈ ዓመት ኣብ ሊጓን ፈረንሳ ኣብ ዘካደም ፆታት እታ ብሰር ጅም ራክትሊፍ እትውነን ጋንታ ናብ ዩሮፓ ሊግ ንምሕላፍ ኣዝዩ ኣደናቂ ስራሕ ሰሪሑ እዩ። ከምዚ ዝከር እዚ ተኸላኽላይ ናብ እንግሊዛዊት ክለብ ማንቸስተር ዩናይትድ ንምግዓዝ ይስራሓሉ እኳ እንተነበረ ብሰንኪ ሕግታት ዋንነት ግን እቲ ምስጋር ብይፋይ ክዕገድ ተገዲድ እዩ።
مانشستر يونايتد كابتي زر باند بيت موسى كاروت لعلوت كانتات اوروبا نزق قد محج النشتين كلنا بارسلونا تسعن بيرز نبرت خلقلاي مسكلوب نيس زيت كفتا من قد سريقيم عبزيكا ايطاليوي تكلب جوينتوس اغورغلوتون من رقاز ديتا كتقلس تسامعاني ريام عسلتان ايطا كلب تياغو موتان اصار رحا تا ايطاليوي كلب داك ماين مسغان عبزفتنو لزل وان تري بود ما ولاوكا تقداس نتكا بريمير ليغن تالوان ابترين مسغان لعدليت اللوام زي كم زلو كونو كم مغلس تات سكاي سبورتي تالا حاوسو استفرالي من جتات كم زردوام تريبوم جوينتوس اغلو ديون ويستام كقبلا كم زوستنا يحبروم ዳይሬክተር ቲም ስታይደን ኹምሮ በነፋሪት ምስወጸቃ አብለን ደሎም አርብ ህክምና ከገብሪ ኸሊ ተባሊ ዘረበም ዘካዚ ኢጣሊያዊ ተክለብ ጁቬንቱስ ናበ ፈረንሳዊ ተክለብ ኒስ አብት ናይ ለቃህ ውዕል ካብ አማራጺ ክትገብር ብግዴታ ዝብል ውዕል ሒዛ ክትከይድ ምቃላ ነታ ፈረንሳዊ ክለብ አኽብሮ ዘይብሉ ኮይኑ ከም ዝተሰማዓይ ንገርም በዚ ምክንያት ካ ዌስት ሃም ዩናይትድ ንፈረንሳዊ ተከላካላይ ዣን ክለር ተሪቦ ካብ ኒስ ንምፍራም ኣብ ስምምዕ ከም ዘፅሓት ይግለጽም زي ودسران أربعتنا عامت تتعطاين نوح إوان بلغحنا بإنجريزاي كلا ويستام ناعتر كتنبرن كله بربع ميلون فاند نايم كزا عمارات زلو وعلم المخانقة تتسب سابير الدم ليزاوي تكلب بورمازونو جوليان ارخو كاب بارسلونا بقوامي مسرح مسيغار نمفرام اب معبل زر تركب ملاوا تغريتوم كاتريناوي تكلب بارسلونا نينا يمان تخلخلا جوليان ارواحو ناب ناي بريمير ليغ كلب بورمازون مشات اب معبل مدرخ كمزلام كاب غازيتا ديارو سبورتن كيلا مسيغار تصاوتي فابريزو رومانو زوتو تصبصات حابيروم እቲ ጸብጻብ ክርስቲያን ክለባት 10 ሚሊዮን ዩሮ ዝግመት ውዕል ክገብራን ቀልዋ እንተሆነ ግን ባርሰሎና ገና ኣብ መጻይ ካብ ቦርማዝ ኣብ ዝግበር መሸጣ ሚታዎች ንምርካብ ዝብል ዓንቀጽ ክተተኩር ትጻር ምህላዋ ይገልጾም ብተወሳኺ ድሌት ባርሰሎና ኣብቲ ዝርርብ ዕንቅፋት ክኸውን ዘይመስል ምዃኑ ዝገለጹ እቶም ጸብጻባት እቲ ስምምዕ ኣብ ቀረባ እዋን ወግዓዊ ክኾን ምዃኑ ይገልጹም ሮማኖ ወሲኹ ባርሳ ንኣራኾ ሸጣን ተጻዋታይ ማንቸስተር ሲቲ ጃ ካንሲሎ ንምምዋል ክሕግዛ ከም ዝኽእል ይዛረብም መሰረት እቲ ጸብጻብ ኣብ ሰሙን ዚ ባርሰሎና ነዚ ፖርቱጋላዊ ሃገራዊ ተጻዋታይ ንኻልእ ዓመቶ ስፖርት ዳግማይ ብልቓሕ ንምፍራም ሓቲታ ክብሪ ይገልጽም ይኹን እምበር እንግሊዛዊ ክለብ ማንቸስተር ሲቲ ንካንሴሎ ንምፍናው ቆዋሚ ውዕል ጥራሕ ከም እትቕበል ብንጹር ገሊጻ እያ እዚ መሸጣ ኣረኻ ድማ ባርሰሎና ኣብዚ ክረማት ናይ የማን ተኸልኸላይ ንምፍራም ዓቕማ ክኸፍት ይኽእል እዩ ኣረኾ ኣብ ዝሓለፈ ዓመት ጥሪ ካብ ኣሜሪካዊት ክለብ ኤልኤ ጋላክሲ ካብ ስምበር ንድሓር ምስ ባርሰሎና ኣብ ተወዳዳሪ ጸወታ ኣካይዱ ይፈልጥን እዚ ሜክሲካዊ ተኸላኸላይ ኣብ ዝዓመቶ ስፖርት ኣብ ቀዳሚት ጋንታ ዕድል ክረክብ ተስፋ እኳ እንታሎ ኣብ ክንዲ እዚ ግን ናብ ፕሪምየር ሊግ ዓዲ እንግሊዝ ዘምርሕ ይመስልም ወዳታ እንግሊዛዊ ክለብ ቶተናም ናጥቃይ ቦርማውዝ ሰለንከን ምፍራም ኣብ ኣፍ ደገ ምዛም ከም ዘፅሐት ተገሊጹም እንግሊዛዊ ክለብ ቦርማውዝ ናጥቃይ ደሞኒኮ ሰለንከን ናብ ሰሜን ለንደናዊ ክለብ ቶተናም ብናይታ ክለብ ክብረ ወሰን ክፍሊት ክሸጦ ተሰሚዓ ምህላዋ ተፈሊጡም ወደ 26 ዓመታት ቃይ ደሞኒኮ ሰለንከ ብውልቁ ናብ ቶተናም ክፅምበር ከም ዝተሰማምዕን ናብ ቶተናም ክፅምበር ከም ዝደልን ተገሊጹ ምንባር እውን ኣይዝንጋዕን ኣብዛሕ ጀዋን ብኣሰልጣን ኣንሄ ፖስቶግሎ ትምራሕ ክለብ ቶተናም ምስ ጋር ናይ ዝተጻወታይ ንምዝዛም ትሰርሕ ከም ዘላካ እቲ ጸብጻብ ይረድም ዝኸበርኩም ተኸታተልትና ስለምክትታልኩም እናኣመስግና ንሕጂ ዝበልናየ መደብ ነዚ ይመስል ነይሩ ኣብ ዝመፅእ መደብ ካልእ ክሳብ ንረኽብ ሰላም